ደቂ ኤረ ሽኮሪናታት፣ ሞኒካዊት፣ ሻዕብያዊት፣ ህግደፋዊት፣ ሎም መዓልቲ ምስጋና ስለ ዘለዋ መፅያ ኣላ ማለት እዩ። ደቂ ኤረ ሽኮሪናታት፣ በዚ ምክንያት እዚ መጀመርያ ከመስግኖን ዝደሊ ነቲ ሰማይን ምድርን ዝፈጠረ እግዚኣብሔር ኣምላኽ ዝተመስገነ ይኹን ማለት እዩ። ኣብ ትሕቲ እግዚኣብሔር ኣምላኽ ኮይኖም ነዚ ኮቪድ 19 ከም ዘየለ ዝገበሩ ሓካይም ኤርትራ ከዓኒ ብልቢ ከመስግነኩም ፈቱ። ምክንያቱ ሓካይም ኤርትራ ዝገበርኩሞ ኣስተዋፅኦ ኣብዚ ናይ ኮቪድ 19 ብሓቂ ልክዕ ከምቲ ኣብ ኩናት ወያነ ገጢምና ምስ ኩናት ወያነ ንገብሮ ዝነበርና ኩናት ምስ ኩናት ከም ዝገጠምኩም ገይረ እየ ዝቆፅሮ ኣነ። ገጢምኩም ምስ ኮሮና ቫይረስ ከም ዘየለ ፀጥ ስለ ዘበልኩሞ ተሓቢነ ባእኹም፣ ተሓቢነ፣ በቃ ማራ ተሓቢነ ባእኹም ከመስግነኩም ፈቱ ማለት እዩ። ብምቕፃል ንብምሉኡ ኣብ ኤርትራ ዝቕመጥ ህዝቢ ማለት እዩ። ኣብ ኤርትራ ዝቕመጥ ህዝቢ፣ ምክልኻል ሓይልታት ኤርትራ ህዝብን ካብታ ዘላቶም እንኮ፣ ካብታ ንእሽተይ ገንዘብ ዘላቶም፣ ነዚ ኮቪድ 19 ብዘዋፅእዎ ገንዘብ እንኮ፣ ካብታ ሓንቲ እንኮ ዘላቶም ዘዋፅእዎ ገንዘብ ነዚ ኮሮና ቫይረስ ብጣዕሚ ከመስግነኩም ፈቱ። ምክንያቱ እስኹም ዝገበርኩሞ ዓብ ተዋፅኦ እዩ። ካብታ ዘይብልኩም ኢኹም ኣወፊኹም ዘለኹም ማለት እዩ። ንሕና ከተማ ወፃኢ ንቕመጥ ከ ካብቲ ትርፊ ጅባና ኢና ዋፂና። ምስቲ ብኤርትራ ዘሎ ህዝቢ ኣይንዳረግን ኢና። ኣብ ወፃኢ ንቕመጥ ኩላትና ፈቲኹም ፀሊእኹም ካብቲ ትርፊ ሚልዮን እንድሕር ኣለኩም፣ ካብቲ ሚልዮን ዘለኩም 100 ዶላር ተዋፂኹም ምስ ምውፃእ ኣይቁፀርን እዩ። ስለዚ መብዛሕትና እዞም ኣብ ወፃኢ ንቕመጥ ማለት እዩ ካብቲ ትርፊ ጅባና ኢና ዋፂና። ኦኬ ዶ? ኣሜሪካ ሕጒስኩምን እንዲኹም፣ ኣብ ኣሜሪካ ትቕመጡ ሕጒስኩምን ኢኹም ማለት እዩ። እቶም ኣብ ካልእ ኤውሮጳታት ትቕመጡ ከዓኒ ሕጒስኩምን ኢኹም። ንኣብነት ሕጂ ሲ ዓዲ እንግሊዝ፣ ዓዲ እንግሊዝ እንታይ ትበሃሉ? ኣይድምስሳን እዛ ቪድዮ ደምስስ ኢልኩም በዚ ከይትፅሕፉ ሓደራኹም። ኣብ ዓዲ እንግሊዝ ክንደይ ኤርትራውያን ትቕመጡ? ክንደይ ኤርትራውያን ኢኹም ትቕመጡ? ክንደይ ከዋፂኹም? ሎሚ ዘይከተተ፣ ኣብዚ ኮሮና ቫይረስ ሎሚ ዘይከተተ ሬፈረንደም ከም ደየድመፀ እያ ትቁፀር። ከምኣይ ኣስሚረላ ኣለኹ። ኣብዚ ኮሮና ቫይረስ ዘይሓገዘ፣ ብፍላይ ኣብ ወፃኢ ትቕመጡ ብሙሉኣትኩም ካባይ ጀሚርካ ማለት እዩ፣ ነዚ ኮቪድ 19 ኮሮና ቫይረስ ዘይከተተ ሬፈረንደም ከም ደየድመፀ እዩ ዝቁፀር። ኦኬ ዶ ደቂ ኤሬ ሽኮሪናታት? ረኣይዎ። ክትሕበኑ ከማን ግባኣኩም። ንዓለማት ፈጥፈጥ ዘበለ ኣሜሪካ እንድያ እታ ዝሓየለት፣ ንዓኣ ፈጥፈጥ ኣቢሉ ምቁፅፃሩ ድሰኣነት። ኣብ ኤርትራ ግን ኮሮና ቫይረስ ርኢኹሞ ከመይ ፀጥ ኢሉ? ፀጥ። በቲ በቲ ንቑሕ ህዝቢ እዩ ዘለና። ኣብ ኤርትራ ዘሎ ህዝቢ ንቑሕ እዩ። ሰላም ኣይትበሃል፣ ኣይትተናኸፍ፣ ተሓፀብ፣ ተዓፆ ተተባሂሉ ዝሰምዕ ህዝቢ። ኦኬ ዶ? ስለዚ ነዚ ኮቪድ 19 ሎሚ ዘይከተተ ሬፈረንደም ከም ደየድመፀ ኣስሚረላ ኣለኹ ሞኒካዊት ህግደፋዊት።